ሰላም ሰላም ተኸታተል ተሓየት ሸው ከመይ ትኾኑ ኣነ ሰላም እግዚአብሔር መስገን ከምታ ኣነ ሰላም ዘለኹዎ ሰላም ክትህሉ ናይ ወትሪ ትምኒተ እዩ በኣርከስ ለማዓንቲ ሒዘልኩም መፅእ ዘለኹ ደሞ ብ30 ቅርሺ ን30 መዓንቲ ብኸመይ ንጥቀም ዳታ ኢንተርኔት ኩሉ መፍትሒ ብ30 ቅርሺ ን30 መዓንቲ ኣፍታ 30 መዓንቲ እያ ትኸይድ ክስካብ 30 መዓንቲ ከም ደስታና ከም ኣጠቓቕማና ክንጥቀም ንኽእል ኢና ማለት እዩ 30 መዓንታ ምስ መለጥ ጥራሕ እያ ትኸይድ ስለዚህ ነዚ ዩቲዩብ ቻናል ሓደሽ እንተዳ ኮይንኩም ብላይክ ጀምርዎ ላይክ እና ሸር ናገርኩም ናብ ዝተፈላለዩ ኣዕሩኽትኩም ሓዝትኩም ደሞ ንኽጥቀሙ ሸር ገሩ ፈለማ ኣብ መሰጅና ናቱ 30 ቅርሺ ኣብ ሞባይልና 30 ብጣጋ ወይ ደሞ ካርዲ ክህልዋ ክኽእል ኣለዎ እቲ ብጣጋ ወይ ደሞ ካርዲ ኣብ መሰጅ ኣቲና ኢና ንሰዶ ብምቕፃል ኣፕሊኬሽን የድልየና እዩ ብኣፕሊኬሽን ይሰርሕ እቲ ኣፕሊኬሽን እዚኣ እያ እቲ ኣፕሊኬሽን ኣወራርዳ ኸሪአኩም እየ እዚኣ እያ ሪአኩም ኣለኹ ኣወራርዳ ኸሪአኩም እየ ቅድሚያ ግን ናፍቲ መሰጅ ናብ ናይ መሰጅ ቤታ ክንከይድና መሰጅ ከመይ ገርኩም ትሰድዎ እተን 30 ቅርሺ ኣብ መሰጅ ከይድና ኢና ንሰዶ ማለት እዩ ኦኬ ሂዝ ናብዚ ናይ መሰጅ ካቲ ኣብዚኣ ንሄዳ ናይ መሰጅ ከሪአኩም እየ ክስካብ መወዳእታ ብደንብ ጌርኩም ሳይፅሕንሑ ብደንብ ጌርኩም ደሞ ረእይዎ ኦኬ ቀፂልና ኣብዚኣ ንሄያ እዛ ናይ መሰጅ መሰሊት ንኣቱ እሞ ኣብዚኣ ኣቲና ኣብ ላዕላይ 100 ንፅሕፍ ኣብ ታሕታይ ደሞ 82 94 ንፅሕፍ ማለት እዩ ከምዚ ጌርና ሰንድ ንብሎ ማለት እዩ እዚ ረሲድ ስለ ዘይብላናተይ ክወስዶ ይኽእልን ክኸይዳ ይኽእልን ማለት እዩ ይኸው እዚ ክልቲኡ ረሲድ ስለ ዘይብሉ ኣብዚ ግን መጂነየ እንሄው ቆፃል ኮይኑ እንሄ ስለ ዝመጀን ኮይኑ ኣብዚ ግን ቀይሕ ይብን እንሄ ረሲድ ስለ ዘይብላ እታ ሞባይል ማለት እዩ ወይም ደሞ ብጣጋ ስለ ዘይብላ ኣብ ስዑድ ዘለኹም ማለት እዩ ከምዚ ጌርኩም 30 ቅርሺ ኣብ መሰጅ ኣቲኹም በዛ ዘረኹም ኣብ ላዕላይ 100 ኢልኩም ኣብ ታሕታይ ደሞ 8294 ኢልኩም ሰንድ ትልዎ ይወስዶ ማለት እዩ ብምቕፃል ክትገብርዎ ዘለኩም ከሪአኩም ኣፕሊኬሽን ንኽነውርድ ማለት እዩ ኣፕሊኬሽን ንምውራድ ደሞ ናበይና ክንከይድ ናብ ፕሊስተርና ክንከይድ ብደንቢ ራእይኒ ብጣዕሚ ጠቃሚ እዩ ብጣዕሚ ይሰርሕ ኦኬ ፕሊስተር ኣቲና ኣለና ፕሊስተር ኣቲኹም ይኸው እዚኣ ተወርዋ ማለት እዩ ኣብዚኣ ንሄትኩም እዛ ኣፕሊኬሽን እዚኣ ኣብ ፕሊስተር ኣቲኹም ተወርዋ ኣነ ኣውሪድያ ስለ ዝፀናሕኹ ኦፕን ይዝለኒ ዘሎ ማለት እዩ ኣነ ኦፕን ኢለ ይኸኣቱ ንስኻትኩም ግን ሴቭ ተወርድዎ ማለት እዩ እዛ ዘሪአኩም ዘለኹ ኣፕሊኬሽን ኦኬ ኣነ ኦፕን ኢለ ከኣት እየ ይኸው ኣትየ ኣለኹ ማለት እዩ ኣነ ብባዕለይ እጥቀም ዘለኹ ኣብዚ ትሪእዎ ዘለኹም እዚ ይቆፅር ኣሎ እዚ ቆፃል ኮይኑ እንሄ ማለት እዩ ኣነ ብባዕለይ እጥቀም ዘለኹ ብ30 ቅርሺ ን30 መዓንቲ ምንም ገደብ የብሉን ከም ደስታኻ ኢኻ ትጥቀም ኣፍታ 30 መዓንቲ ጥራሕ እዩ ዝወስዶ ማለት እዩ ክዓፅዎ እሞ ንኣኹም ንምርኣይ ዝኣክል ማለት እዩ ይኸው ዓፅየ ኣለኹ ኣብዚ ኦኬ ለየ ኣለኹ ኣብዚ ማእኸል ይኸው ሪኢኹም ሰርሒ ብጣዕሚ ፈጣን ብጣዕሚ ደሞ ዝሰርሐልኩም ማለት እዩ ዝኾነ ይኹን ዩቲዩብ ይኹን ቲክቶክ ይኹን ከም ደስታኹም ከጥቅመኩም ይኽእል እዩ ኣብዚ ደሞ ዘይረኣኹም ዝሓለፍኩ ዓፅየ ኣለኹ ንኣኹም ንምርኣይ ኣብዚና ኣብዚ ክትጋገዩ የብልኩምን ኣብዚ ኣብዛ ናላዕለ ተኸሪአኩም ኣብዚኣ ኣብ ላዕሊ ንሄትኩም እዛ ናይ መጀመርታ ጥቆም ማለት እዩ ብዙሕ ዓይነት ኣማራፅታት ስለ ዘሎ እየ ዘሪአኩም ዘለኹ ብምቕፃል ኣብዛ መበል ካልአይቲ ንኣቱ እሞ እዛ መበል ካልአይቲ ከዓ ይኸው ኣብዚኣ ኣቲና ቁሩብ ውርድ ኢልና ብዙሕ ዓይነት መማረፅታት እዩ ዘሎ ይኸው ኣነ ኣብዚኣ ይጥቀም ኣለኹ ማለት እዩ ብደንቢ ይረአየኩም ክህሉ ተስፋ ይገብር ኣብዚኣ ይጥቀም ኣለኹ ብምቕፃል ኣብዚ ደሞ ሰዓት እንሄ ኣብዚ 5 ሰዓት መሊእየ እኒኹ ኣነ ሰዓት ክትመልእዎ ድሞ ኣብዚኣ ኹም ትመልእዎ ንቐደም ኣብዚ ተወቕዑ እሞ ምቁፃር ምስ ጀመረ ምስ ሰርሐልኩም ኣብዚ ሰዓት ትወስኹ ማለት እዩ ሂዛ ኣነ ክወቅዖ እሞ ይኸው ኣብዚ ማእኸል ዝውዕየ ኣለኹ ሰርሕለየ ኣሎ እዚ ኣድቨርታይዝ እዩ ቅርታ ኣይ ኣድቨርታይዝ ሒዝኒ ፀኒሕና ብከምዚኣ ጌርኩም
ክትጥቀሙ ትኽእሉ ኢኹም። እዚ ግን ዘርእየኩም ዘለኹ ናይ ሞባይል ሻሪሓ ጥራይ እዩ። ሞባይል ሻሪሓ ናይ ሳዋ እውን ኣሎ። ናይ ሳዋ ካልኣይ መዓልቲ ክሰርሐልኩም እየ። ዝሰራሕኽዎ ምእንተ ነብሰዓት ክበፅሐኩም ግን ሳብስክራይብ ምግባር ኣይትረስዑ ኢኹም። ብከምዚ ሞባይል ተጠቐሙ። ሳዋ እውነይ ኣብ ዝቕፅል ፓርትቱ ክቕምፀልኩም እየ። ኣብዚ ደሞ ሰዓት መሊኡ እየ እኒኹ። ሰዓት ምልእዎ ኢለኩም ነይረ። ሰዓት ደሞ ኣበይ ትመልእዎ? ኣብዚኣ ኣቲኹም ማለት እዩ። ኣብዚኣ እውን ከሪአኩም እየ ሰዓት ኣመላልኡ። ኣብዚኣ ኣቲኹም እንደገና ኣብዚኣ ተወቕዑ። እዚ ትርእይዎ ዘለኹም እዚ ደሞ ኣድቨርታይዝ ማለት እዩ። ሰዓት ክንፀቅጥ ከለና ሰዓት ክውስኸና እንተዳ ኮይኑ ግዴታ ኣድቨርታይዝ ይመጽእ እዩ። እዛ ኣድቨርታይዝ እዚ ግን ባዕሉ ቆፂሩ ክስካብ ዝውድእ ክንፅበዮ ክንክእል ኣለና። እንተዳ ዓፂናዮ ሰዓት ኣይቆፅረልናን። ሰዓት ክቆፅረልና እንተኮይኑ ኣድቨርታይዝ ክንወድኦ ክንክእል ኣለና ስቂልና ማለት እዩ። ይሄው ኣድቨርታይዝ ምስ ወድአ ሰዓት ወሲኹኒ አንተይ 5 ሰዓት ነይሩ ሒዚ 7 ሰዓት ኮይኑ እንሄ ማለት እዩ። ብከምዚ ኣድቨርታይዝ ደሞ ክቆረፅ የብሉን ኢለኩም እየ ከይትቆርፅዎ። ብከምዚ ገይርኩም ብ30 ቅርሺ ን30 መዓልቲ ብደንቢ ይሰርሕ ሞባይል ሻሪሓ ንዘለኩም ጥራይ እዩ ዘለኹም። ሳዋ ንዘለኩም ግን ፓርትቱ ክሰርሐልኩም እየ። ናይ ሳዋ እውን ናይ 30 ቅርሺ ኣሎ እዩ ማለት እዩ። እና ነዚ ዩቱብ ቻነል ሓደሽቲ እንተዳ ኮይንኩም ላይክ እና ሸር እናገበርኩም ናብ ተፈላለዩ ኣዕሩኽትኩም መሓዙትኩም ወዘተ ኣብፅሕዎም። ከምዚኦም ዝኣመሰሉ መሃርትን ካልኦትን ክበፅሕኩም ደሞ ሳብስክራይብ ምግባር ኣይትረስዑ። ቤተሰብ ቻነል ኩኑ ይቀኒየለይ።